سلام كما يتعلو كبرات تخطاتلتي فانو إيري تي في نلومي سولس 28 قنبوت قطر استرالو حفشاو زينا ومسنادو حيزنا لكم قريبنا لنا نمكتالكم بخبر زعدم الشام تولدي بغنى تاتو فيلم راحتي فرنسا يوردانوس سريلانكا يوهانا ملخت سديدوم مبل 28 بعلنا صنيت إيرترا أديس أبابا بدمك التخبيرو بزعبا قدنا مكل خال تقال عنتنا حدا غاز تعورزتها بس مرات خفيتو اب كونغو بحدرغا متحل جالبا بوحدور بعد 5 سبات مويت اسرائيل على علم دبر صره نفرت سوريا دبدابا كايدا بسنك مدهايت صره نفسات زسعب ما ياو بكلانا وسخه مزه تغيظ بريزيدنت فرنسا إيمانويل ماكرون نغوس يوردانوس عبدالله كالعين بريزيدنت ريبوبليك سريلانكا مايتريبال سريسنان بمخنيات تصنبل مبل 28 عامة ناصنة إيرترا ناب حزبن منغستنا يوهانا ملخت سديدوم توم مرحتيا بملختهم ان بريزيدنت إسياس أفورقي ملوت عنا نيرتران حزبان دما سلامن بلصغنا اندحر ممناي زمدنا هاغراتهم مس إيرتران مدنفع زلوم دليتن قربنتن ارغاغيصوم وانا دايركتور ودب مغبن حرشان حبرات هاغرات جوسي غرازيانو دا سيلفاون تمساسالينا يوهانا ملختي سديدلهم بإمباسي هاجر إيرترا بإثيوبيا كمون بقوامي تلأخو إيرترا أب حبرة أفريكان كتباو كوميشن أفريكان زتو دبت بالمبل 28 بعلنا سنة إيرترا ب25 جنبوت بخبز بلدمكت أب حدش كسري إمباسي إيرترا تتنبيلهم نزبت حنا زينا وتصبصاب أديب عبدو كوربوي شعترسي عبي وليلا هاجر صندوق قارسي عدي ورق قرسي عدي مع الأفار أب كلت استخفلت زنبل تقدمي كفالو سبسلطان منغستي إثيوبيا أب أديس أبا زمدبروم أمباسادرات دبلوماسيات وكلت أهغراوين زوباوين ودبات حلفتي كوميشن حبرة أفريكان كتباو كوميشن أفريكان كمون محازوت إيرترا استرخبلو ناي مسح انغدوتي نيروم أبزا أستاذ كلتميتنا 50 عدو مؤسسات فلوت زنبل قوام وكيل إيرترا بحبرة أفريكان كتباو كوميشن أفريكان أمباسادر ريادستا ناي انقوع بدعم مزاقهم كالا سمعوم أمباسادر إيرترا بإثيوبيا أتو سمر رئيسهم دمان رزنات نايت بعال زقلت مدرة كسمع كله نمانجس إثيوبيا بمكال ساتفت ستيت مينستر أم مينستر قدات وصعي أمباسادر برتقان أيانو دما ناي محزنات كال هبا تخلاي كفال نايت سنبل دما بعد سابان كبابي أنز نبرو لعلي شوعات تميتي إيرتراوان ستاتفو بهلاو مدبن نايدرار انقدوتن زد قلالين يروم أما خفتنا يتمدب أمباسادر سمر رسوم مسموع قال أب كل هرنعت عالم زركبا محبركمات إيرتراوان كم موترو بطرنفن معروقنا قباب بالعل هاقرا وحبن علتنا تسنة إيرترا كتسنبلا مصنحن بمتكاس إنه دم لومي ترانا أخيلو نزا تاريخاوت علت دحر أسرع عمتات داقم نمتسنبالا بحبار أب تحتي حدث لال نركب كبل نتساتفتي وهانو قليت اللوم عبد صنبل أبزوانان سفتر حدش هواهو سلامن متحققازن كمون هبتام تاريخن معروق باهلن حزب إيرتران بحريا وطباق هاجرنان زري بليون حزب قريبو عدي صاري عدي انكو قلبي تشعت رسي عدي وليلا هاجر صندقا እዚ ከምዚሉን ከሎ ኣብ ካምፓላ ኡጋንዳን ዝተፈላልያ ከተማታት ኢጣልያን ዝነብሩ ኤርትራውያን መበል 28 በዓል ናጽነት ኤርትራ ብልዑል ማዕረግ ጸንቢሎም ብዛዕባ እዚ ዝተዳለወ ዜናዊ ጸብጸብ ኣሎ ኣዜብ ብርሃነ ከተርበያ ካምፓላ ኡጋንዳን ዝተፈላልያ ከተማታት ኢጣልያን ዝነብሩ ኤርትራውያን መበል 28 በዓል ናጽነት ኤርትራ ብልዑል ማዕረግ ጸንቢሎም ብ25 ግንቦት ኣብ ካምፓላ ዝተኻየደ ኣስታ 800 ኤርትራውያን ዓሩኽ ኤርትራን ዕድመ ዝተገብረሎም ኣጋይሽን ዝተሳተፍዎ ጽንብል ኣምባሳደር ኤርትራ ኣብ ኡጋንዳ ኣቶ ማሕሙድ ስሌማን ናይ ሎም ዓመት መዓልቲ ናጽነት ኣብ ሓድሽ መዋእል ኣብ ንኣትወሉ ዘለና ተስፉ እዋን ትጽንበል ምህላዋ ፍሉይ መቐረትን ሚዛንን ከም ዘለዋ
بمتقاس ابز حدش ناي لمعات مدرخ تعاوتنا كنوصم انتي ناي كل زيغا ابركتون تمرتن كحيل كم زادلي ابريهو ابو برشماغل بعلات اب اوغندا اتو عقبا ميكائيل يمسكن دما نايلوم عمد صنبلنا طنتنا حزب منغستن ኤርትራ ፍረጽናዓቶ ምን ሓያል መኸተኦ ምን ኣብዝ ሓፍሱሉ አጋጣሚ ይጽንበል ምህላው ድርብ በዓል ከም ዝገብሮ ብምሕባር ድልውነት ማሕበረኩም ኤርትራውያን ነበርቲ ኡጋንዳ ንዝበረኸ መኸተ አረጋጊጹ አሞዳታ በመኽናት መበል 28 ዓመት ጽንበልና ጽነት ክካየድ ኣብዝቀኒ ግጥማት ቁዕሶ እግርን ንዝተዓወተት ጋንታ ሽልማት ክዕደልን ከሎ ንድምቀት በዓል አበርክቶ ንዝገበሩ ፉሊ ምስጋና ቀሪቡ እዚ ከምዚሉን ከሎ በ26 ግንቦት ኣብ ዝተፈላልየ ከተማታት ኢጣልያ ማለት ሮማ ናፖሊ ቦሎኛ ባሪን ቶሪኖን ብዙሓት ኤርትራውያን መሓዙት ኤርትራ ኢጣልያውያንን ዝተኻፈልዎ ጽንበልና ጽነት በኸብዝ በለ ደረጃ በሓበንን ብልዑል ሃገራዊ ፍቅርን ተኸቢሩ ኣብ ከተማ ሮማ ኣብ ዝተኻየደ ስነ ስርዓት አምባሳደር ኤርትራ ኣብ ኢጣልያ አቶ ፍስሐ ጼም ጴጥሮስ ኣብ ዘስምዖ መደረ ህዝቢ ኤርትራ ንኹሉ ዘጋጠሞ ብድሆታት ብጽንዓት ስለዝመከተ ኣብ ከምዚ ዝበለ ተስፉ መድረኽ ከም ዝበጽሐ ብምሕባር እዚ ተኸሲቱ ዘሎ መዋዕል ሰላምን ርግኣትን ዘይወሓጠሎምን ነፃ መስመርና ዘይምእምኦምን ሓይልታት ስለዘለዉ ንዘላቕነት ጉዕዞ ልምዓትናን ልዑላውነትናን ንቑሕ መኸተና ብዝሓየለ ውዳቤ ክቕጽል ከም ዝግባእ ኣዘኻኺሩ በተመሳሳሊ ኤርትራውያን ነበርቲ ሹትጋርት ሃምቡርግ ጊሰን ካስል በርሊን ዶዘልዶርፍን ሙኒኽን ጀርመን ከምኡውን ሳን ሆዜ አሜሪካ ጽንብልና ጽነት ብልዑል ድምቀት አብዒሎም በተመሳሳሊ ኤርትራውያን ነበርቲ ሕቡራት መንግስታት አሜሪካ ካናዳን ጀርመንን ጽንብልና ጽነት በድምቀት አብዒሎም ንዝተዋሃደ ጸብጻባት ሙሴ በኽረጽን በመሰረት ከካባቱ ዝበጽሐና ሓበሬታ ተቀማጦ ሃሪስበርግ ኦክላንድ ሳን ሆዜ ሚኒያፖሊስን ሴንት ፓውል ሕቡራት መንግስታት አሜሪካ በወገኖም ንዕለትን አጽነት ሃገሮም ብልዑል ሃገራዊ መንፈስ አብዒሎም ኣብ ከተማ ሃሪስበርግ ፔንሲልቫኒያ ዝተኻየደ ጽንብል ስድራ ቤታት ውልዳትን ሒዘን ብምምጻእ ዘማዕረጎ ምንባሩ ካብቲ ቦታ ዝበጽሐና ሓበሬታ ረድዩ ነበርቲ ኦክላንድ ዘካየድዎ ጽንብል ድማ ብቐንዱ እቲ ማሕበረኮም ንህፃናት ደቁ ብሃገራውን ሕብረተሰባውን ክብርታት ተኸስኪሶም ንኸዓብዩ ንዘካይዶ ጻዕሪ ዘጉልሖ ኮይኑ ብድሙቕ ህዝባዊ ጓይላ ተሰኒ ነይሩ በተመሳሳሊ አቀደም አቢሎም ነበርቲ ሳንታ ሮዛ ንዕለተና ጽነት ኤርትራ በውዕው ሃገራዊ መንፈስ ከም ዝጸንበሉ እቲ ዝበጽሐና ሓበሬታ አመልኪቱ ነበርቲ ሳን ሆዜ ካሊፎርኒያ ድማ ብምኽንያት ጽንብል ዕለተና ጽነት ባንዴራ ሃገሮም ኣብ ጎደናታት ከተማ ብምስቃል አንበልቢሎም በ25 ጉንበት ኣብ ከተማታት ሚኒያፖሊስን ሴንት ፓውልን ሚነሶታ ዝቕመጡ ዜጋታት ኣብ ዝወደብዎ ጽንብል ድማ ዋና አኽባር ሕግታት ክፍለ ሃገር ኪዝ አሊሰን ኣብ ሓድነትን ስኒትን ኤርትራውያን ዘለዎ አድናቆት ክገልጽ እንከሎ አማሓዳሪ ሚኒሶታ ቲም ዋልዝ ድማ ካብ ከንቲባ ከተማ ሴንት ፓውል መልቨርን ካርተር ዝተላእከ 24 ጉንበት ኣብ ከተማ ሴንት ፓውልን ኣብ መላእ ግዛት ሚኒሶታን መዓልቲ ኤርትራ ተባሂላ ክትጽዋዕ ዝእውጅ ወረቐት ምስክር ንማሕበረኮም ኤርትራውያን ረኪቡ እዚ ከምዚ ኢሉ እንከሎ ኤርትራውያን ነበርቲ ቶሮንቶ ሳስካቱን ኤድመንተን ካልጋሪ ኦቶዋን ቫንኩቨርን ካናዳ ንዕለተና ጽነት ምስ ሃገሮምን ህዝቦምን ዘለዎም ጥምረትን ፍቅርን ብዝገልጽ አገባብ ጸንቢሎማ ነበርቲ ቶሮንቶ ኣብ ዘካይድዎ ጽንብል ከንቲባታ ከተማ ጆን ቴሪ ንኡሩም ስነ ምግባርን ጥርናፈን ኤርትራውያን ከምኡውን ባህሎምን ክብርታቶምን ዓቂቦም ናብ ሓደስቲ ወለደታት ንምስጋሩ ንዝገብርዎ ጻዕሪ ብስም ቤት ምኽርታ ከተማ ምስጋና ብምቕራብ የውሃኑ ገሊጹ ነበርቲ ከተማታት ኮለን ቡፖርታልን ኑረርበርገን ጀርመን በወገኖም ዘካይድዎ ጽንብላት ድማ ኣብ ህዝቢ ኤርትራ ንዘሎ ስኒትን ምክብባርን ብዘንጸባርቕ አገባብ ዝተወደበ ኮይኑ ክብርታት ናብ ተካቲ ወለደታት ንምውራስ ዝዓለሙ ከምኡውን ድሙቕ ህዝባዊ ጓይላ ብዘጠቓለለ መሳነዶታት ማዕሪጉ ምንባሩ ካብቲ ቦታታት ዝበጽሐና ሓበሬታ ኣነጺሩ بمتحبار ሚኒስትር ጥዕናን ቤት ጽሕፈት ዓለማዊ ውድብ ጥዕና ኣብ ኤርትራን ዝተወደበ ኣብ ተኽእሎታት ክስተት ተፈጥሮአውን ሰብ ሰርሑን ሓደጋታትን ክግበር ዘለዎ ቅድመ ምክልኻልን ዝዝቲ ዓውደ ዘተ ትማል 27 ግንቦት ኣብ ኣስመራ ሆቴል ኣስመራ ፓላስ ተኸፊቱ ጋዜጠኛ ዳናይት ገብረ ህይወት ጸብጸብ ኣለዋ
أب مينستر طعنا وانا دايركتور كفل هزباو طعنا دكتور عند برهان تسفاصيون أبز سمع مخفت قال بدرجة علم تفترأون سبسرحون حدقاتات أبز حلف 3 عامات لعلى خالقوانات جنينو محبر قطباوي هيوت حبرت سبات كبيت الواك جبر مصنح بمحبار أب إرثراون حدقنيانتو كم تخالي كبيدكو أنت زيكونا كم إساتو كمرا دركي وحجن كالن ببجزيو كخصات مصنحو حبيروم نبيت حفت على مودد عنا بإرترا وكيلوك أز اسمع دكتور يوهانس جبرات دما كجات مزغل حدقاتات هاجرات أتوكرو هيبن بزتو هذا من جديك سرحلو كم زتنحا كموتيت نايزي أب أفريقيا عمتاوي لعلي 200 نايهوت راديت مدبات هزباوت عنا كم زتكبر بمجلات إرترا ون ندحنت عنا زملكات هاجرا وسند بمدلو بعتو تسرحلو كم زلا أبريهم كاب زوباوي بيت صحفت على مودد عنا توكيلو زمص دكتور نغوي نسنغا دما بزعبا مكلخال تقالعنتنا حدقان اغباب قدم مدلواتن مغلصي اقريبو بزي كازين عينتات اب إرترا كخصتو زخلو حدقاتاتن درجه تقالعنتن زملكت مبرهي بخيلاتات مينستر طعنا توهيبو نعلاما نايز عوده زته بزملكت دكتور عند برهان تسفاصيون نيرينا بزهبا حبريتا حدقاتات مستعنا دق سب قطتاوي متأسسار ስለዘለዎም ብዝተጸንዐ ኣገባብ ጠንቅን ሳዕቤናትን ዝጎድለሉ መዳያት ንምንዳይ ኣብ ዘጋጥመሉ ድማ ቁልጡፍን ዝተዋሃደን መልሰ ግብሪ ንምሃብ ምዝምልከቶም ኣካላት ብዛዕባ ዝህሉ ናይ ስራሕ ዝምድና ንምዝታይ ከም ዝኾነ ገሊጹ ኣብ ገለ እዋናት እውን እዚ ምንቅጥቃጥ ናይ መሬት ኣብ ኤርትራ ይረአ እዩ ካልእ ደርቂ ንገዛእ ርእሱ እውን ብዝተፈላለየ ምክንያት ዝመጽእ ዘሎ እዩ ካልእ ናይ መሬት ምውኻን ዲግሬዴሽን እውን እዚ ከም ሳዕቤን ዝመጽእ ዘሎ እዩ ሕጂ እዚኦም ኩሎም ኣብ መወዳእታ ንጥዕና ናይ ህዝቢ ንቁጠባ ናይ ህዝቢ ሳዕቤን ዘስዕቡ ስለ ዝኾኑ ነዚኣቶም ንምልላይን ከመይ ጌርና ንዓኣቶም ንከይመፁ ክንዳሎም ኣብ ዝመፅሉ እዋናት ከዓ ብግቡእ መልሲ ክንበሎምን ዝግበር ዘሎ ዓውደ መጽናዕቲ ማለት እዩ ኩሎም ቶም ሓደጋታት ክንለልዮም ኢና ነቶም ሓደጋታት ዝኾኑ መዐቀኒታት ከነወፃሎም ኢና ኢንዲኬተርስ ማለት እዩ ነዞም ሓደጋታት ብኸመይ መንገዲ መልሲ ክንበሎም ንኽእል እውን አይደንቲፋይ ክንገብሮ ኢና ኩሎም ቶም ክመፁ ዝኽእሉ ሓደጋታት ከዓ ኣበይ ክመፁ ከም ዝኽእሉ እውን ብስርዓት ኣብቲ ማፕ ናይ ኤርትራ ኣብኡ ክንሪኦም ኢና ማለት እዩ ኣብዚ ክሳብ 31 ግንቦት ዝቕፅል ዓውደ ዘተ ካብ ጨናፍር ሚኒስትሪ ጥዕና ኣብ ዞባታትን ካልኦት ሚኒስትርታትን ከምኡ እውን ካብ ትካላት ውድብ ሕቡራት ሃገራትን ካልኦትን ዝተወከሉ ይሳተፉ ኣለዉ ቀፂሉ ዝቐርብ ዜና ሃገራት ወፃኢ እዩ እንድሕር ዝሓፀር መሰጋግሪት ሒዘልኩም ክምለስ እየ ንምክትታልኩም ደጊመ ብኽብሪ ዕድም ኣብ ዲሞክራሲያዊት ሪፐብሊክ ኮንጎ ኣብ ዝሓለፈ ቀዳመ ሰንበት ብዘጋጠመ ሓደጋ ምጥሓል ጃልባ ብውሕዱ 45 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣቃሊሖም በቲ ኣብ ምዕራባዊ ሸነኽቲ ሃገር ኣብ ዝርከብ ቀላይ ዘጋጠመ ሓደጋ 200 ሰባት ዳሃዮም ጠፊኡ ብምህላው ቁፅሪ ምዉታት ክውስኽ ከም ዝኽእል ብኣግኡ ተኣሚቱሎም ዛጊት ብዝተኻየደ ስርሒት 80 ብሂወት ከም ዝደሓኑ ዝሕብሩ ሰብ መዝቲ ሃገር ጠንቅቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ሓቢሮም ኣብ ዲሞክራሲያዊት ሪፐብሊክ ኮንጎ ኣብ ቀላያት ብዘጋጥም ተደጋጋሚ ሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ዝጠቕሱ ጸብጸባት ዝሓለፈ ወርሒ ሚያዝያ ምብራቃዊ ሸነኽቲ ሃገር ብዝተኸስተ ተመሳሳሊ ሓደጋ 10 ሰባት ከም ዝሞቱ የረዱ እስራኤል ኣብ ልዕሊ መደበር ጸረ ነፈርቲ ሶርያ ደብዳብ ነፈርቲ ከም ዘካየደት ኣፍሊጣ በቲ ኣብ ደቡባዊ ምዕራብ ሶርያ ኣብ ዝርከብ መደበር ዝተኻየደ ደብዳብ ብውሕዱ ሓደ ወተሃደር ክቕተል እንከሎ ንዋታዊ ዕንወት ከም ዝወረደ ማዕከናት ዜና ሶርያ ኣቃሊሐን እስራኤል ነቲ ደብዳብ ኣብ ልዕሊ ነፈርታ ድሕሪ ዝተተኮሰ ሚሳይል ከም ዘካየደቶ እያ ትሕብር ይኹን እምበር መንግስቲ ሶርያ እቲ መጥቃዕቲ መቐፀልታ ናይቲ እስራኤል ኣብ ልዕሊ ልኡላዊ ግዝኣቱ ከተካይዶ ዝጸንሐት ተደጋጋሚ መጥቃዕትታት ምዃኑ ወቒሱሎም እቲ መጥቃዕቲ ኣብ መንጎ ክልቲአን ሃገራት ንዘሎ ወተሃደራዊ ወጥሪ መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይሕብሩ እስራኤል ኣብ ልዕሊ ወተሃደራዊ ማዓስከራት ሶርያ ብእተካይዶ ደብዳብ ሰብኣውን ንዋታውን ክሳራታት ከም ዝወርድ ጸብጸባት ይጠቕሱ ኣብ ባይቶኣዊ ምርጫ ኤውሮጳዊ ሕብረት ማሕበራውነታውያን ሰልፍታት ብዙሕ መናብር ብመቀናቕንቶም ሰልፍታት ከም እተመንዝዑ ማዕከናት ዜና ኣቃሊሐን ኣብ ኩለን ኣባል ሃገራት ኤውሮጳዊ ሕብረት ካብ 23 ክሳብ 26 ግንቦት ኣብ ዝተኻየደ ምርጫታት
ማሕበርነታውያንን ዓቃባውያን ሰልፍታት ዝበዝሕ መናብር እኳ እንተ ተቆጻጸርዎ ሓያል መናብር በሃገራውያንን ሊበራላውያንን ሰልፍታት ከም ተመንዝዑ ግን ውጽኢት ናይቲ ምርጫ የመልክቱም በዚ ድማ ማሕበርነታውያንን ዓቃባውያን ሰልፍታት ኣብቲ 751 መናብር ዘለዎ ባይቶ ኤውሮጳዊ ሕብረት ዓብላል መናብር ንምርጋጽ ድሕሪ 4 ዓመታት ንፈለማ እዋን ምስ ካልኦት ሰልፍታት ልፍንቲ ክምስርቱ ክግደድ እዮም ቻይና ምስ ኣሜሪካ ተፈጢሩን ዘሎ ንግዳዊ ዘይምቅዳው ብኽልተ ኣውዘተ ክትፈትሖ ድሌት ከም ዘለዋ ሓቢራ ኣፈኛ ሚኒስትር ጉዳያት ወጻኢ ሃገር ብ27 ግንቦት ኣብ ዝሃቦ መግለጺ ሃገሩቲ እናኸረረ ዝኸይድ ዘሎ ንግዳዊ ዘይምቅዳው ብዘተ ጥራይ ክፍታሕ ኣለዎ ዝብል ንጹር ዘይቅየር መርገጽ እኳ እንተለዋ ብወገን ምምሕዳር ፕሬዚደንት ትራምፕ ግን ሃናጺ መግለጺ ይውሃብ ከም ዘየሎ ወቂሱ ኣፈኛ ሚኒስትር ጉዳያት ወጻኢ ቻይና ነዚ ወቀሳስ ዘቕርብ ዘሎ ፕሬዚደንት ትራምፕ ሃገሩ ምስ ቻይና ንግዳዊ ውዕል ክትገብር ቅርብቲ ከም ዘይኮነት ድሕሪ ምግላጽ እዩ ኣሜሪካን ቻይናን ኣብ መንጎአን ዘሎ ንግዳዊ ዘይምቅዳውን ምፍታሕ ካብ መወዳእታ ኣዋርሕ ናይ ዝሓለፈ ዓመታት ሒዘን ተረጋጋሚ ዘተ ከካይዳ ምስንሐን ዝፍለጥ እዩ ይኹን እምበር ሰበስልጣን ቻይና ኣብ ትሕዝቶ ናይቲ ዘተ ዝካየደሉ ዝነበረ ንድፈ እማመ መሰረታዊ ለውጢ ክግበር ድሕሪ ዘቕረቦ ለብ እቲ ዘተ ኣብ ዕፁ ማዕጾ ከም ዝበጽሐ ጸብጻባት የመልክቱ ድሕሪሩ ፕሬዚደንት ትራምፕ ኣብ ልዕሊ $200 ቢልዮን ዝዋግኡ ፍርያት ቻይና ተግባራዊ ንዝነበረ ናይ 10 ሚታዊት ቀረጽ እታው ናብ 25 ሚታዊት ክብከብል ድሕሪ ምውሳኑ እቲ ኣብ መንጎ ክልቲአን ሃገራት ዝጸንሐ ንግዳዊ ዘይምርዳእ ናብ ዝለዓለ ጥርዙ ከም ዝዓረገ ይግለጽ ኣብዚ ሳልስት እዚ ኣብ ሰሜናዊ ሸነኽ ብራዚል ኣብ ኣብያተ ማእሰርቲ ብዝተወልዐ ግጭት ብውሕዱ 45 ሰባት ከም ዝሞቱ ማዕከናት ዜና ኣቃሊሐን በቲ ግጭት 10ታት ከም ዝቆሰሉ ዝሕብሩ ሰብ መዝተሃገር ጠንቁ ንምፍላጥ መርመራ ይካየድ ከም ዘሎ ገሊጾም እዚ ሓድሽ ክስተት ድሕሪ እቲ ኣብ 2017 ኣብ ተመሳሳሊ ከባቢታት ዘጋጠመን ህይወት 56 ሰባት ዝቐዘፈን ግጭት ካልኣይ ዝዓበየ ሰብኣዊ ክሳራ ዘውረደ ኮይኑሎም ኣብ ብራዚል ምስ ምስጋር ዕጸፋርስ ብዝተኣሳሰር ገበናት ናይ ዝቕተሉ ሰባት ቁጽሪ በብዓመቱ እናወሰኸ ይመጽእ ከም ዘሎ ጸብጻባት የረድኡ نسعى استرالو زينو مستنادو بستزازي ملو زغطل فنو إريتي بتكاتل عدم بروخ معالتي سلام كميت سنيكم كبرات عزبتنا على توزيع سبورت إنه نمكثالكم بخبر عدم دركوا عسى سكيعة وانشا بوتشوفيليا تماليك أتسيل نيرو وتسيتي سعب أمنا مودة مدرخ بتسيح زركب وود دروانش بوتشوفيليا كعسى سكيعة زوبا ماكل تمال إسران شو أتون جنبت بزوح حزبيز تعزبون عبه اللي خزمول أون كلت جت ماتي كايدوم أبزنا يفرق في تعمل صوتات فيلم هذا تجات أما جانت عمر ببنسيت سنترنين إذا كلت جانت تات عمي أمنا مزازم مدرخ شامبيون زوبا ماكل كم تراخبات ذكر كوينو ذات صوتاون كابو بزيف اللي خزمال أنت ورا داريتن كم تخون باقو فلوت نيرو أبت صوتا فال ما يمرح نزحزت عمر ببكتكون كلا سيت سنتر كاب دحريت بجيسا وسان شو عتن محمسان حامشين بزخون وتسي تعوتات لله أبكلا يقط أمدما سوان كريستالن تراخيبن جانتا سوا بتنوانش أنا تنس زوج دفيع زرخبوتو مورال تحجيزان مجات أنت جانتا كريستال بقى حوتي 7 ب4 شعتن سعيرة ناب مزازم جت مزود الدر محلافة رجع جيتام بمسرة حجنايت ود الدر نجانتا سوا أم نايفت أم صوتا تجات أما جانتا المفلات أمونجو جانتا تات سيت سنترن كريستالن عرب مشت جت ككيان مخانو تفريط الله أبسكورات عزبتنا على توزيع سبورت أبزي فتسن سلام